ሓንቲ በታ ቀዳመይቲ ዝሓተትካያ ናጽነትና ረኺብና ኢና፣ ሓርነትና ይተሪፉና ትብሎ ዘለኻ። ከም ሓቂ ናጽነት እንታይ ማለት እዩ? ሓርነት ከ ኢለ እንተዝሓተካ እንታይ ኢልካ ምመለስካ እንታይ እዝግሄር ይፈልጥ። ከም ሓቂ ግን ህዝባዊ ግንባር ሓርነት ኤርትራ እዩ። እቲ ዝተዋጋእካሉ ኲናት፣ እቲ ዝወፈርካሉ ቀጣፊ ውድብሲ ህዝባዊ ግንባር ንሓርነት ኤርትራ እዩ ነይሩ። ስለዚ ንስኻ ህዝባዊ ግንባር ንሓርነት ኤርትራ ኢልካ ከድካስ፣ ዱባ ከተምጽእ ከድካስ፣ ዝኩነ ሒዝካ መጺእካ ማለት እዩ ካብ ሳሕል። ንሓርነት ኢልካ ከድካስ ናጽነት ኣምጺእካ። What the hell? This a joke, man. እዚ ጸወታ እዩ። ንሓርነት ኤርትራ እናበለካ እቲ ህዝባዊ ግንባር ሲ፣ ሕጂ ንስኻ መጺእካ ናጽነት ኣምጺእና ሓርነት ተሪፉና። ያ ጀምዓት ልኬር፣ ህዝባዊ ግንባር እቲ ንፈልጦ እንድዩ፣ እቲ ህዝቢ ኣደንቂሩ ዘሰለፈ እንድዩ፣ እቲ ተጋዳላይ ኣደንቂሩ ዘሰለፈ እንድዩ። ኣበይ ፈሊጥካዮ እዚ ሓርነትን ናጽነትን? ስለዚ ስኒ፣ እቲ መጀመርታ ህዝባዊ ግንባር ወፊረሉ ዝብሎ ዕላማ ንሓርነት ተነይሩ፣ ሓርነት ኣምጺኡ ናጽነት ተሪፍዎ ኣሎ ክትብለኒ ትኽእል ነርካ። Maybe, maybe። ምክንያቱ እቲ ቀዳማይ ዕላምኡ ንሓርነት ኢሉ እዩ ከይዱ ነይሩ። ስለዚ፣ ኣብዚ ትም ኢልካ ናይ ሰማንቲክስ ናይ ቃላት ጸወታ ዘሎ ኣነ ብዙሕ ግዜ ይሰምዖ እየ፣ ግን፣ ትርጉም ከማን ኣይህበንን እዩ። ንሕና ናጽነት ከ ኣምጺእና ኢልካዮ፣ ኣበይ ኣሎ እቲ ናጽነት? ኣበይ እዩ ዘሎ እቲ ናጽነት? እቲ ናጽነት ሲ እንታይ፣ ኣየነይቲ ናጽነት እያ ዘላ ኣብ ኤርትራ? ክትንቀሳቐስ ትኽእል ኣብ ኤርትራ? ንሰነይ ክትበጽሕ ትኽእል ኣብ ኤርትራ? ዋላ መንቀሳቐሲ ከለካ? ዋላ ኣነ እኮ ሓደ ግዜ እውን ተዛሪበ ነይረ። ኣብዚ፣ መን ኢኻ ትብሎ? ኦም ሓጀር ሲ ዋላ እቲኦም ዝምልከቶም ናይ መንግስቲ ኣካላት ደሞዝ ክቡ ኦም ሓጀር ኣይበጽሑን እዮም። ኣንስቲ ተጋደልቲ ደሞዝ ክወስዳ ንጎልጅ እየን ዝኸዳ። ምኽንያቱ ኦም ሓጀር እንድሕር ገንዘብ ሒዞም በጺሖም፣ እቶም፣ ወከልቲ ናይ መንግስቲ ብኡ ገይሮም ብሓምዳይት ገይሮም ንሱዳን ኣትዉ። ስለዚ ኤነይቲ እያ እቲኣ ናጽነት፣ ጴንጠ ድዮም ናጽነት ዘለዎም ኣብ ኤርትራ ሃይማኖቶም ከኽብሩ? እዚኦም፣ ናይ ክስቶ እኮ ግደፎም፣ ናይ ጀሆቫ እኮ ግደፎም። መን እዩ ዋላ እቲ ኦርቶዶክስ ዝበሃል ዘውደኽድኽ ዝነበረ ለኽባጥ እዚ እንታይ ኢኻ ትብሎ ንባዕሉ ስኒ እቲ ተዋህዶ ዝበሃል ከማንስ ኣብ መጨረሽታ ኣብ ማሕዩር ኣትዩ እቲ ጳጳሶም ተረዲእካ ኣሎ? ኤናይ ደኣ እቲ ናጽነት? ናጽነት ዝበሃል ወይ እንታይ ምዃኑ ኣይትፈልጦን ኢኻ ንስኻን መሰልትኻን፣ ወይ ከዓኒ ሓደ ዓብዪ ጸገም ኣሎ። እዚ እዩ ኸዓ ኣብ ኣራእስና ተጋሲስዎ እዩ እቲ ውድብ ንብል ዘለና እዚ እዩ። ምኽንያቱ ናጽነት እንታይ ምዃኑ ይፈለጥካ፣ ሓርነት እንታይ ምዃኑ ይፈለጥካ። ስለዚ ንምንታይ ከም ዝተዋጋእካ እውን ኣይፈለጥካን መጨረሽትኡ ማለት እዩ። ንምንታይ ናጽነት፣ ሓርነት ከተምጽእ ኢልካ እንተ ደኣ ናጽነት ኣምጺእካ ስኒ ንምንታይ ሳሕል ከድካ ከም ዝነበርካ እውን ኣይፈለጥካዮን ኣለኻ ማለት እዩ። ስለዚ መሰረታዊ ሄልካ ንስኻ ሪቫይዝ ክትገብሮ ኣለካ እቲ ጉዕዞኻ ተጓዒዝካ እንተ ነርካ ማለት እዩ። እቲ ካልእ ነቶም ወታደራት ኢትዮጵያ ኖ ኣብቲኣ ኣነ ኣብቲኣ ውስንቲ ቦታ እየ ኢለ ኣብቲኣ ውስንቲ ቦታ ከተምጽኦ ትኽእል ኢኻ። እንድሕር ደኣ ሓደ ኢትዮጵያዊ ወታደር እንተ ደኣ ኣብ ከበባ ኣትዩ ወይ ክማረኽ ከሎ ኩሉ ግዜ እንታይ እዩ ዝብል? እናቴ፣ በህግ ኣምላክ በመታችን ገለ እዩ ዝብል። ተረዲእካ ኣሎ? ክስታይ ኣለዎ ይረኣዮ እቲ ዝሓለፎ ህይወት። እቲ ዝሓለፎ ህይወት ምስ ደቁ፣ ምስ ኣዲኡ፣ ምስ ካልእ ዋላ ተወጊኡ እውን፣ ዋላ ምስ ተወግአ እውን ከምኡ እዩ ዝብል። ሻዕብያ እንድሕር ተወጊኡ እንታይ እዩ ዝብል? ዓወት ንሓፋሽ እዩ ዝብል። ሓፋሽ ብኸምኡ ከም ዘይዕወት ከኣኒ ተረጋጊጹ ነይሩ። ምኽንያቱ ሕብረት ሶቭየት እያ ትወድቕ ነይራ። እቲኣ ሓፋሽ ኢላ ንዓለም ዘዕገርገረት ሕብረት ሶቭየትን፣ ሕብረት ሶቭየት ሲ ትወድቕ ነይራ። ሓፋሽ ከም ዘይዕወት ሕብረት ሶቭየት ዓቢ ምስክር ነይሩ። እዚ ገልጣም ተጋዳላይ ከኣ ኣብ ሳሕል ኮይኑ ክመውት ከሎ ዓወት ንሓፋሽ። እንታይ ዓወት ንሓፋሽ? ኣበይ ዓለም ተዓዊቱ ፈልጥ ሓፋሽ ብኸምኡ መንገዲ? ዓወት ንሓፋሽ ዝበሃል ነገር ከም ዘይሰርሕ ዓለም ኣመስኪራቶ ክንሳ ኣብ ያ ጀምዓት ልከ ኣብ መን ኢኻ ትብሎ ተወጊእካ፣ ኣብ ዓሽሩም ተወጊእካስ ዓወት ንሓፋሽ። ኣበይ ኣላ ሓፋሽ ዝተዓወተ? ፋክ። እዚ ትርጉም ዝበሃል የብሉን። ነዚ እየ ዝነግረካ ዘለኹ። ተቐበሎ ኣይትቀበሎ ናትካ ጉዳይ ይኸውን ማለት እዩ። ካልእ እዚ ናይ ንብረት ዳ እቲኣ ጆክ ኣላ እንዶ። እቲኣ ጆክ ኣላ፣ እቲኣ ጆክ ደጊምና ክንውድኣ። እንታይ እዩ እቲ ናይ ጆክ ሲ? ሓደ ኣብዚ ወራራት እዩ ከማን ኣብዚ ናይ ወያነ። ደቂሱስ እቲኣ ኣሃዱኡ ገዲፋቶ ከይዳ። ደቂሱ ከሎ ከይረኣይዎ እቲኦም ኣሃዱኡ ገዲፋቶ ከይዳ፣ ደሓር ከይዱ ዝኾነ ተዃሊሉ፣ ተዃሊሉ ኣርኪብዎም። ሕጂ እቲ ካልኣዩ እንታይ ኢልዎ፣ ኣንታ ከምዚ እንድየ ደቂሰ እንድየ ገዲፎምኒ ከይዶም ኢልዎስ፣ እንታይ ኢልዎ ካብቲ ካልኣዩ፣ ድሕሪ ሕጂ ክትድቅስ ከለኻ ኣፍራዛ ወይ ባዴላ ሓቒፍካ ደቅስ ኢልዎ። ምኽንያቱ ሻዕብያ ሰብ ክርስዕ ይኽእል እዩ፣ ንብረት ግን ኣይርስዕን እዩ። ኣፍራዛ ሓቒፍካ እንድሕር ደቂስካ ወይ ባዴላ ሓቒፍካ እንድሕር ደቂስካ፣ ነቲ ኣፍራዛ ክደልዩ ክብሉ ክረኽቡኻ እዮም ወይ ነቲ ባዴላ። ከላሽን እንተጥፊእካ ህይወትካ ጠፊእካ ኣለኻ ማለት እዩ። እዚ ኣይትፈልጦን ኢኻ እሞ ተጋዳላይ ኣይነበርካን። ኣብ ሻዕብያ ከላሽን ኣጥፊእካ ብሬን ሒዝካ እንድሕር መጺእካ ትርሸን። ምኽንያቱ ኣበይ ኣላ እቲኣ ከላሽን ይብሉኻ። ብሬን ትዓቢ ካብ ከላሽን እንድሕር ዳ ተጋዳላይ ነርካ ትፈልጦ ትኸውን ኢኻ። ካልእ ኢኻ ዘይትፈልጥ እምበር በዓል ብቴን፣ በዓል ብሬን፣ በዓል ከላሽን፣ በዓል ኣርበጂ ትፈልጦም ኢኻ። ሕጂ እዚ እዩ ነይሩ እቲ ኩነታት። ዋላ ከላሽን ኣጥፊእካ ተዓጻፊት ኣርበጅን ብሬንን ብቴንን ብሬን ብታውን ብራውን ዋላ ከላሽን ዝኾነ ዓይነት ዋላ ጂንስሪ ገለመለ ሒዝካሎም ክትመጽእ ትኽእል ኢኻ። እቲኣ ከላሽን እንተዘየምጺእካያ ርሽኑኻ። እዚ ዶ ኣይኮነን ብዛዕባ ሰብን ንብረትን? ንሰብ ዋግኡ ትሕቲ ንብረት እዮም ኣውሪዶሞ ክትፈልጥ። መርፍእ ካብ ትዓቢ ከም ሰብ እዮም ገይሮሞ። መርፍእ ሴርካስ ትርሸን። ስለዚ ንስኻ ዶ ትዓቢ መርፍእ? መርፍእ ትዓቢ ካባኻ። ካብ ህይወትካ መርፍእ ዝያዳ ዋጋ ኣለዋ። ምኽንያቱ መርፍእ ተሴርካያ ንስኻ ትስበር። ስለዚ ንስኻ ዶ ትዓቢ እቲ ተቓላሳይ ትበሃል ነቲ መርፍእ ካብ መርፍእ ክሳብ መድፍዕ ዝብልዎ ምሽ ነይርዎም። ስለዚስ ኣይፈለጥካዮን ኣለኻ ነቲ ዝተቓለስካሉ ውድብ ሄሁ ኢልካ ክትመሃሮ ክትክእል ኣለካ ማለት እዩ። ካልእ ነገር እንተሎ ክንውድኦ ንኽእል ኢና። Thank you። ተኸትኩ እኮ መገድና ኣርሒቐ፣ ተኸትኩ እኮ መገድና ኣርሒቐ፣ ተዓረበት ጸሓይ እንተበረቐ፣ እንተ ተኸደንኩ ኣሸብሪቐ፣ ዋዛ ምስ ቁም ነገር ምስ ሰሓቐ፣ ብዘይ ሃገር የለን ዓንዲ ሑቐ፣ የለን ዓንዲ ሑቐ። ህድሞ ቀደም ናይሎ ንዑናየ፣ ሳዕሪ ኣግዶ ሸዊት ገደና።